ኣምባሳደር ኤርትራ ኣብ ፌደሬሽን ሩስያ ኣቶ ጴጥሮስ ጸጋይ ተንቀሳቐሲ ኣምባሳደር ኤርትራ ኣብ ቤላሩስ ብምዃን ወረቐት ስርሑ ንፕሬዚደንት ኣሌክሳንደር ሉካሼንኮ ኣረኪቡ። ኣብቲ ብ13 ታሕሳስ ዝተኻየደ ስነ ስርዓት ኣምባሳደር ጴጥሮስ ሰላምታን ሰናይ ምንዮትን ፕሬዚደንት ኢሳያስ ኣፈወርቂ ድሕሪ ምብጻሕ ንሓፈሻዊ እዋናዊ ኩነታት ዝምልከት መብርሂ ብምሃብ ዝምድና ኤርትራን ቤላሩስን ንምምዕባል ብወገን ኤርትራ ንዘሎ ቅሩብነት ኣረጋጊጹ። ፕሬዚደንት ሉካሼንኮ ብወገኑ ዝምድና ሃገሩ ምስ ኤርትራ ንምሕያል ብዝያዳ ኣብ ኩሉ መዳያት ዘተኮረ ናይ ምትሕብባር መርበባት ክህሉ ዘለዎ ድሌት ጠቒሱ ንፕሬዚደንት ኢሳያስ ምሉእ ጥዕና ንህዝቢ ኤርትራ ድማ ራህዋን ብልጽግናን ተመንዩ። ኣብ ንኡስ ዞባ ኣዶብሓ ኣብ ሃገራዊ መርመራ ሻምናይ ክፍሊ 2015/16 ዝተሳተፉ ተምሃሮ ብምሉኦም ምሕላፎም ንጻዕርን ድልየትን ተምሃሮን መምህራንን ዘነጽር ንካልኦት ንኡሳን ዞባታት ድማ ጽቡቕ ኣብነት ምዃኑ ተገሊጹ። ኣብ ከተማ ኣፍዓበት ኣብ ዝተገብረን ሓለፍቲ ኣብያተ ትምህርቲ፣ ሱፐርቫይዘራትን ርእሰ መምህራንን ዝተሳተፍዎን ርክብ ኣብ ንኡስ ዞባ ኣፍዓበት 63 ሚእታዊት፣ ኣብ ንኡስ ዞባ ናቕፋ 81 ሚእታዊት፣ ኣብ ንኡስ ዞባ ቆሮራ ድማ ልዕሊ 77 ሚእታዊት መጠን ምሕላፍ ከም ተመዝገበ ምስ ናይ ዝሓለፈ ሰለስተ ዓመታት ውጽኢት ክነጻጸር እንከሎ ድማ ብ6 ሚእታዊት ከም ዝዓበየ በሪሁ። ኣብ ሚኒስትሪ ትምህርቲ ሓላፊ ክፍሊ ምውሃድ ሃገራዊ መርመራ ኣቶ ክፍለ መኮነን ኣብ እዋን መርመራ ንዝተረኣዩ ጉድለታት ዝምልከት መብርሂ ድሕሪ ምሃብ ኣብ መጻኢ ንምእራሙ መምርሒታት ተዳልዩ ከም ዘሎ ኣረዲኡ። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሓመድ ዑስማን ድማ ንዝበለጸ ውጽኢት ዝምድናን ምትእስሳርን ትምህርታዊ መሓውራት መምህራንን ወለድን ክድልድል ኣዘኻኺሩ። ብኻልእ ወገን ብቕዓትን ደረጃን ትምህርቲ ንምርግጋጽ ኣብ ዝካየድ ጻዕሪ ተራ መሻርኽቲ ክድፍኣሉ ብዛዕባ ኩነታት ኣሕዳሪት ቤት ትምህርቲ ጻብራ ንምምይያጥ ኣብ ዝተገብረ ኣኼባ ተሓቢሩ። ርእሰ መምህር እታ ቤት ትምህርቲ መምህር ተስፉ ኣዲግ ኣብ ዓመተ ትምህርቲ 2015/16 ልዕሊ 80 ሚእታዊት ካብ ተምሃሮ ዝምስገን ውጽኢት ከም ዘመዝገቡ ጠቒሱ፣ ተረኺቡ ንዘሎ ዓወት ዓቂብካ ንዝነበረ ድኽመታት ንምእራም ይስራሕ ከም ዘሎ ኣብሪሁ። ኣኼበኛታት ብወገኖም ኣብ ተሳታፍነት ተምሃሮ ብሓፈሻ፣ ኣብ ደቂ ኣንስትዮ ድማ ብፍላይ ዝምዝገብ ዘሎ ዕብየት መርኣያ ናይቲ እናዓበየ ዝመጽእ ዘሎ ርድኢት ሕብረተሰብ ምዃኑ ጠቒሶም፣ ኣብ ትምህርትን ተምሃሮን ዝግበር ዘሎ ወፍሪ ንምዕዋት ካብኣቶም ዝሕተት ከማልኡ ምዃኖም ኣረጋጊጾም። ኣብ ወጻኢ ዝነብሩ ኤርትራውያን ምስ ሃገሮም ዘለዎም ምትእስሳር ዘሐይል ዝተፈላለየ መደባትን ንጥፈታትን ህዝባዊ ዲፕሎማስን የካይዱ እዮም። ኣብዚ ቅንያት እዚ እውን ዝተፈላለዩ መደባት ኣሰላሲሎም ኣለዉ። ሃብቶም ፍረዝጊ ንዘዋደዶ ትሕዝቶ ገረመስቀል ገረዝግሄር ከቕርቦ እዩ። ኣብ ሽወደን፣ ሕቡራት ኢማራት ዓረብ፣ ነዘርላንድስን ኢጣልያን ዝነብሩ ኤርትራውያን ኣብ ጉዳይ ሃገሮም ዘተኮረ ዝተፈላለዩ መደባት ህዝባዊ ዲፕሎማሲ ከም ዘሰላሰሉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። በዚ መሰረት፣ ሃገራዊ ማሕበር ሓርበኛታት ስንኩላን ኲናት ጨንፈር ሽወደን ብምኽንያት 3 ታሕሳስ ኣህጉራዊ መዓልቲ ስንኩላን ኣብ ዘካየዶ ዝተፈላለየ መደባት፣ ኣብ ምሕጋዝ ስንኩላን ወገናቱ ዘተኮረ ንጥፈታት ንምድንፋዕ ከም ዝሰርሕ ገሊጹ። ኣብ ስቶክሆልም ኣብ ዝተኻየደ መደብ፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ኣብ ዘስምዖ ቃል፣ ምንባይን ምጥያስን ስንኩላን ሓደ ካብ ቀዳምነታት መንግስቲ ከም ዝኾነ ጠቒሱ፣ እቲ ዕማም ገዚፍ ብምዃኑ ግን፣ ተሳታፍነት ኣብ ውሽጥን ወጻእን ዝነብሩ ዜጋታት ኣገዳሲ ከም ዝኾነ ብምሕባር፣ ኣብ ወጻኢ ዝነብራ ጨናፍር ማሕበራት ኣብዚ ዕማም እዚ ንዝገብርኦ ዘለዋ ዕዙዝ ኣስተዋጽኦ መጒሱ። ሕቶ ስንኩላን ንምምላስ ነፍሲ ወከፍ ዜጋ ኣበርክቶኡ ከዕዝዝ ዘዘኻኸሩ ኣካየድቲ ጨንፈር ሽወደን፣ ንስንኩላን ዝሕግዙ ናውቲ ሕክምናን ካልኦት መሳለጥያታትን ኣብ ምልኣኽ ንጡፍ ዕማም ይካየድ ከም ዘሎ ብምጥቃስ፣ ንኡስ ጨንፈር ስቶክሆልም ኣብ መዓላ ስንኩላን ዝውዕል መድሃኒት ንምግዛእ 120,000 ክሮነር ንምውህላል ዝዓለመ ፕሮጀክት ኣበጊሱ ይነጥፍ ከም ዘሎ፣ ኣብቲ ኣጋጣሚ ካብ ዝተሰላሰለ ንጥፈታት ዝተረኽበ 5,000 ክሮነር ድማ ንተመሳሳሊ ዕላማ ከም እተወፈየ ሓቢራ። ብዘይካዚ፣ ኣብ ምዕዋት ንጥፈታት እቲ ማሕበር ልዑል ኣበርክቶ ዝገበሩ ዜጋታት ካብ ፈጻሚ ጉዳያት ኤምባሲ ኤርትራ ኣቶ ዮናስ ማና ወረቐት ምስክር ተዋሂቦም። ኣባላት ንኡስ ጨንፈር የቶበሪ ብወገኖም ኣብ ዘካየድዎ ናይ ምትእኽኻብ መደብ፣ ኣቦ ወንበርቲ ንኡስ ጨንፈር ኣቶ ዓብደላ ማንታይ፣ ጾር ስንኩላን ንምፍዃስ እጃሞም ንምድንፋዕ ከም ዝሰርሑ ገሊጹ። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር፣ ንኤርትራውያን ነበርቲ ኣቡ ዛቢ ኣብ ህሉው ኩነታት ሃገር ዘተኮረ ሰሚናር ኣካይዱ። ልኡላውነት ኤርትራ ኣብ ሓደጋ ንምውዳቕን መደባት ልምዓት ንምስንኻልን ዘንቀደ ተጻብኦታት ብውሁድ ጻዕሪ ህዝብን መንግስትን ከም ዝፈሸለ ዝጠቐሰ ኣምባሳደር ዑስማን፣ መደባት መኸተ ብምልኣት ንምዕዋት ናይ መኸተ መደባት ክዓዝዝ ኣተሓሳሲቡ። ብኻልእ ወገን፣ ኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ፣ ንኤርትራውያን ነበርቲ ሮተርዳምን ከባቢኣን ኔዘርላንድስ ብ10 ታሕሳስ ኣብ ህሉው ፖለቲካዊ፣ ቁጠባውን ዲፕሎማስያዊ ንጥፈታት ሃገር ዘተኮረ ሰሚናር ኣካይዱ። ኣብዚ መዳያት እዚ ዝተመዝገበ ዓወታት ፍረ ውህደትን ሓያል መኸተን ህዝብን መንግስትን ምዃኑ ብምሕባር፣ ክዕቀብን ክድንፍዕን ከም ዝግባእ ኣስሚሩሉ። እዚ ከምዚ ኢሉ እንከሎ፣ ኮሚቴ ሜድያ ማሕበረኮም ኤርትራውያን ነበርቲ ኢጣልያ ብዘካየደቶ ጻዕሪ፣ ዓለም ለኻዊ ኩነታት ብዝብል ኣርእስቲ ኣብ ሸሽዱሽተ ወርሒ ኣብ ዝሕተም ኢጣልያዊ መጽሔት፣ ንታሪኽ፣ ባህልን ክብርታትን ሕብረተሰብ ኤርትራ፣ ስፖርታዊ ንጥፈታት፣ ከምኡውን ያታዊ ወግዕታት ህዝቢ ኤርትራ ዘንጸባርቕ 100 ገጻት ዝሓዘ ትሕዝቶ ንኣንበብቱ ከም ዘቕረበ ካብቲ ቦታ ዝበጽሐና ሓበሬታ ኣመልኪቱ። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ሃይኮታ ንሓሙሽተ ጽጉማት ስድራ ቤታት ነፍሲ ወከፈን ብዋጋ 30,000 ናቕፋ ንዋት ኣጣይሱ። እተን ስድራ ቤታት ብካሮ ማለት ሰረገላ፣ ጠለበጊዕን ናውቲ ድኳንን ከም ተጣየሳ ተጸዋዒት ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ወይዘሪት ሰባሕ ዓማር ሓቢራ። እቲ ሓገዝ ምንጪ ቁጠባዊ እቶት ዘለወን ስድራ ቤታት ብዝተዋህበን ደገፍ ሰሪሐን ነብሰን ዝኽእላሉ ባይታ ንምፍጣር ዝዓለመ እዩ። እተን ሓገዝ ዝተገብረለን ስድራ ቤታት ክሳብ ዝድልድላ ምክትታልን ደገፍን ከም ዝግበረለን ወይዘሪት ሰባሕ ብተወሳኺ ኣብሪሃ።